ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ በዓል ፋሲካ ምኽንያት ብምግባር መኣዲ ኣካፊሎም። ካብ ወጻኢ፣ ፓኪስታን፣ ኣሜሪካን ኢራንን ስምምዕ ምቁራጽ ተኹሲ ከኽብራ ሓቲታ። ዕለተ ሰንበት 4 ሚያዝያ 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ሓቢረኩም ክጸንሕ። ኣቐዲመ ንመላእ ሰዓብቲ እምነት ክርስትና እንኳዕ ን2018 ዓመተ ምህረት በዓል ትንሳኤ ኣብጽሓኩም ክንብል ንፈቱ። ዜናዊ መሰናዶና ብሓጸርቲ ዜናታት ክንጅምር ኢና። ሕዚ እውን ሰናይ ምክትታል ንክኾነልኩም ትምኒትና እዩ። ቀዳማይ ሚኒስትር ኣብይ ኣሕመድ በዓል ፋሲካ ምኽንያት ብምግባር መኣዲ ኣካፊሎም። ቀዳማይ ሚኒስትር ኣብይ ኣሕመድ ምስ ቀዳማዊት እመቤት ዝናሽ ታያቸው ብምዃን በዓል ፋሲካ ምኽንያት ብምግባር ዝተፈላለዩ ክፋላት ሕብረተሰብ መኣዲ ኣካፊሎም። ኣብ መላእ ኢትዮጵያ ኣብ ትሕቲ ኣብያተ እምነት ክርስትና ዝርከቡ ክርስትያናት በዓል ትንሳኤ ብተስፋ፣ ብመስዋእትነት፣ ብሓዱሽ መንፈስ ምልዕዓልን ብሓድነትን ከኽብሩ ጸዊዖም። ቀዳማይ ሚኒስትር ኣብይን ቀዳማዊት እመቤት ዝናሽ ታያቸውን ዓመታዊ ምክፋል መኣዲ ፋሲካ ምስ ዝተፈላለዩ ክፋላት ሕብረተሰብ ኣብ ፓርክ ሓድነት ብሓባር ምዕዳሞም ንሓቀኛ መንፈስ ሓድነት ዕዙዝ መርኣያ ከም ዝኾነ ሓበሬታ ቤት ጽሕፈት ቀዳማይ ሚኒስትር ኣመላኺቱ። ፕሬዚዳንት ፌዴሪኢ ታዬ ኣጽቀስላሴ ንበዓል ትንሳኤ መልእኽቲ እንኳዕ ኣብጽሐኩም ኣመሓላሊፎም። ፕሬዚዳንት ታዬ ኣብ መልእኽቶም እቲ በዓል ናይ ሰላም፣ ጥዕናን በረኸትን ክኸውን ተመንዮም። ምስዚ ተኣሳሲሩ በዓል ትንሳኤ ብተኸተልቲ እምነት ክርስትና ተኸቢሩ ውዒሉ። እቲ በዓል ኣመልኪቶም ኣቦታት ሃይማኖት ኣብ ዘመሓላለፍዎ መልእኽቲ በዓል ትንሳኤ መግለጺ ፍቕሪ እግዚኣብሔርን መርኣዪ ተስፋናን ከም ዝኾነ ክንግንዘብ ይግባእ ኢሎም። በዓል ትንሳኤ እንትነኽብር ንኽብሪ እግዚኣብሔር፣ ንድሕነት ወዲ ሰብን ብሓድነት ጠጠው ምባል ክኸውን ከም ዘለዎ እውን ኣቦታት ሃይማኖት መልእኽቲ ኣመሓላሊፎም። ምክትል ቀዳማይ ሚኒስትር ተመስገን ጥሩነህ ንበዓል ትንሳኤ መልእኽቲ እንኳዕ ኣብጽሐኩም ኣመሓላሊፎም። ምክትል ቀዳማይ ሚኒስትር ተመስገን ጥሩነህ ንበዓል ትንሳኤ ኢየሱስ ክርስቶስ መልእኽቲ እንኳዕ ኣብጽሐኩም ኣመሓላሊፎም። እቶም ምክትል ቀዳማይ ሚኒስትር ኣብ ዘመሓላለፍዎ መልእኽቲ እንኳዕ ኣብጽሐኩም፣ በዓል ትንሳኤ ኣርባዕተ ነገራት ዝተሰዓሩሉ ዕለት እዩ። ንሳቶም እውን ሞት፣ መግነዝ፣ መቓብርን ማህተምን ኢሎም። ሞትን መቓብርን ካብ ኣዳም ዝመጹ ዕዳታት ከም ዝኾኑ ብምግላጽ፣ ናብ ሓመድ ክትምለስ ኢኻ ስለ ዝተባህለ፣ መግነዝ ድማ ናይ ፈታዊ፣ ማህተም ናይ ጸላኢ ከም ዝኾኑ ኣብሪሆም። ሰብ ብኣርባዕቲኦም ፈተና ከም ዝገጥሞ ዝሓበሩ እቶም ምክትል ቀዳማይ ሚኒስትር፣ ብዝተቐበሎ ዕዳ፣ ብምኽንያት እቲ ዕዳ ካብ ፈተውቱ ብዝረኸቦ መግነዝን ምልዓሉ ዘይደልዩ ጸላእቱ ብዝሕትምዎ ማሕተም እዩ ኢሎም። ኢትዮጵያውያን ናይ ዝሓለፈ ዘበን ፖለቲካዊ፣ ኢኮኖሚያውን ማሕበራዊ ዕዳ ኣለና ብምባል፣ እዚ ምስጋር እንተኣብዮም ፈታስና ዘልብሱና መግነዝ ፖሊሲን ስትራቴጂን እውን ኣለና። ጸላእትና እውን ካብ ዕዳ ከይንወጽእ በሪ ዓጽዮምና፣ በሪ ከይኣክል ድማ ማሕተም ሓቲሞምልና እዮም ኢሎም። ንሕና ግን ናይ ትንሳኤ ጌታ ምሂሩና እዩ ዝበሉ እቶም ምክትል ቀዳማይ ሚኒስትር፣ እቲ ዕዳ ብሄራዊ ዘተ፣ ብስግግር ፍትሕን ብፕሮግራም ተሃድሶን ክንስዕሮ ኢና ኢሎም። ነቲ መግነዝ ድማ ብሪፎርም ክንፈትሖ ኢና፣ ዝተዓጸወና በሪ ክንከፍት፣ ማሕተም እውን ክነምክኖ ኢና ኢሎም። ከንቲባ ኣዳነች ኣበቤ ኣብታ ከተማ መበል 27 ማእከል ምግቢ ተስፋ ብርሃን ስራሕ ጀሚረን። ከንቲባ ኣዳነች ኣበቤ ሎም መዓልቲ ኣብ ክፍለ ከተማ ጉለሌ ተረኺበን። ኣብቲ ክፍለ ከተማ መበል ሳልሳይ፣ ኣብታ ከተማ ድማ መበል 27 ማእከል ምግቢ ተስፋ ብርሃን ስራሕ ብምጅማር ምስ ተረባሕቲ እቲ ማእከል በዓል ትንሳኤ ብሓባር ኣኽቢረን። ከንቲባ ኣዳነች ኣብ ዘመሓላለፍኦ መልእኽቲ፣ ተረባሕቲ እቲ ማእከል ምግቢ ዝኾኑ ንማሕበራዊ ጸገም ዝተቓልዑ፣ ኣልባስን መጋቢን ዘይብሎም፣ ሓገዝ ዘድልዮም ኣረጋውያንን ኣካል ጉዱኣትን ወገናትና እንኳዕ ኣብጽሐኩም ብምባል በዓል ትንሳኤ ብሓባር ኣኽቢርና ኣለና ኢለን። እቲ በዓል ጎይታና ኢየሱስ ክርስቶስ ብዘይ ዝኾነ ኣፈላላይ ንደቂ ሰባት ኩሎም ርእሱ ክሳብ ምሃብ ዘርኣየና ኣብነት ፍቕሪ ብምስዓብ ብሓባርን ብምትሕስሳብን ክነኽብር ከም ዝግባእ ዘምህር በዓል ምዃኑ ገሊጸን። ኣብ ኩሎም እቶም 28 ማእኸላት ምግቢ በዓል ትንሳኤ ጥራይ ዘይኮነስ ኩሉ ግዜ ንወገናትና ክንምግብ ከለና ንዜጋታትና ዘለና ክብርን ፍቕርን ንገልጸሉን ማሕበራዊ ፍትሒ ነንግሰሉን ተግባር እዩ ኢለን ከንቲባ ኣዳነች። በዓል ትንሳኤ ምኽንያት ብምግባር ኣብ ኩሎም ክፍለ ከተማታት ኣብ ዝርከቡ ማእኸላት መኣዲ ናይ ምክፋል መደብ እናተወገነ ምዃኑ ከንቲባ ኣዳነች ኣብ ማሕበራዊ ምትእስሳር ገጸን ኣብ ዘመሓላለፍኦ መልእኽቲ ጠቒሰን። ምሃብ ኣየጉድልን ብዝብል መምርሒ ዝቐረበሎም ጻውዒት ተቐቢሎም ነቲ ማእከል ንዝሃነጹ በዓል ሃብቲ ሆቴል ኣዲስ ቪው ኣቶ ኣብይ ኣበራን መዓልታዊ ንምምጋብ ሓላፍነት ንዝወሰዱ በዓል ሃብቲ ኣኳስ ኮንስትራክሽን PLC ኣቶ ወሰንን ብስም እቶም ተረባሕቲ ወገናትና ብስም ምምሕዳር ከተማን ብሽመን ምስጋና ኣቕሪበን። ኣብ መወዳእታ እቲ በዓል ናይ ምትሕግጋዝ፣ ናይ ምክብባር፣ ፍቕርን በዓል ክኸውን ሰናይ ትምኒተን ገሊጸን። ኤምባሲታት ዝተፈላለያ ሃገራት መልእኽቲ እንኳዕ ኣብፀሐኩም ኣመሓላሊፈን። ኣብ ኣዲስ ኣበባ ዝርከባ ኤምባሲታት ዝተፈላለያ ሃገራት በዓል ፋሲካ ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፈን። እተን ኤምባሲታት ኣብ ዘመሓላለፍኦ መልእኽቲ ንመላእ ሰዓብቲ እምነት ክርስትና እቲ በዓል ናይ ሰላም፣ ፍቕርን ሓጎስን ክኾነሎም ተመንየን። ኣብ ማሕበራዊ መርበብ ሓበሬታታተን ሰናይ ትምኒተን ካብ መንጎ ዝገለጻ ኤምባሲታት ሩስያ፣ ኣሜሪካ፣ ካናዳ፣ ኣውስትራልያ፣ እንግሊዝ፣ ዴንማርክ፣ ጀርመን፣ ስዊድን፣ ስዊዘርላንድ፣ እስራኤል፣ ኢራን፣ ፓኪስታን፣ ኣርሜንያ፣ ሕብረት ኤውሮጳ፣ ቤት ጽሕፈት ሕቡራት ሃገራት ኣብ ኢትዮጵያን ካልኦትን ይርከበን። ክቡራት ተኸታተልቲ፣ ሕዚ ድማ ብዝርዝር ናብ ዝሓረናዮ ዜና ክንሰግር ኢና። ስለ ምክትታልኩም ነመስግን። ሕዚ እውን ምሳና ጽንሑ። በዓል ትንሳኤ እንትነኽብር ብምትሕስሳብን ብምትሕግጋዝን ክኸውን ኣቦታት ሃይማኖት ጻውዒት ኣቕሪቦም። በዓል 2018 ዓመተ ምህረት ትንሳኤ ምኽንያት ብምግባር እውን መልእኽቲ እንኳዕ ኣብፀሐኩም ኣመሓላሊፎም። ኤልሻዳይ ወንድማገኝ ንዘዋደደቶ ጸብጻብ ሙሉ ብርሃን ግርማይ። ፋሲካ 2018 ዓመተ ምህረት ምኽንያት ብምግባር መራሕቲ ሰለስቲኦም ሃይማኖት መልእኽቲ እንኳዕ ኣብፀሐኩም ኣመሓላሊፎም። ክቡር ስምህ ከሰማያት ከላይ ከጸባኦት ወርዱ ከመቤቴ ከድንግል። ፓትርያርክ ኦርቶዶክስ ተዋህዶ ኢትዮጵያ ብፁዕ ወቅዱስ ኣቡነ ማትያስ ኣብ ዘመሓላለፍዎ መልእኽቲ ከም ዝገለጽዎ፣ በዓል ትንሳኤ እንትነኽብር ዝጠመዩ ብምብላዕን ንዝተጸገሙ ብምሕጋዝ ክኾን ከም ዝግባእ መልእኽቶም ኣሕሊፎም እዮም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በቤዛዊ መስዋዕትነቱ ከሞተ ኃጢአት ታድጎ። ቤዛ ኮይኑ መስዋእቲ ብምኽፋል ካብ ሞት ዘድሐነናን በሪ ሞት ዝኸፈተን ብጎይታና ኢየሱስ ክርስቶስ ስም እንኳዕ ኣብፀሐና፣ እንኳዕ ኣብፀሐኩም። በዓል ትንሳኤ እንትነኽብር ዓለም ብኽፍኣቱ ጸልማት ንዝገበረሎም ወገናት ጾሞም ከይውዕሉ ካብ ዘለና ብምክፋል ዝጠመዩ ብምዕንጋል ንጸምኡ ድማ ብምስታይ ከነብዕሎ ይግባእ። በዓል ፋሲካ ንኹልና ብርሃን ኮይኑ ንኽውዕል ክርስትያናዊ ግቡእና ንኽንዋጻእ ጻውዒትና ብሽም ኢየሱስ ክርስቶስ ክነሕልፍ ንፈቱ። ሰናይ በዓል ትንሳኤ ይግበረልና። እግዚኣብሔር ንኢትዮጵያን ንህዝባን ይሓሉ። ወስብሃት ለእግዚኣብሔር። ሊቀ ጳጳስ ካቶሊካዊት ቤተ ክርስቲያን ኢትዮጵያ ካርዲናል ብርሃነ ኢየሱስ ሱራፌል ብወገኖም፣ ኣመንቲ በዓል ትንሳኤ እንተኸብሩ ብሓባር ብምትሕስሳብ ክኾን ከም ዝግባእ ኣልዒሎም እዮም። ምእመኑ እንዲተሳሰብ፣ ይቅር እንዲባባል፣ ኣመንቲ ክተሓሳሰቡ፣ ይቕረ ክበሃሃሉ፣ ንዝተጎድኡ ድማ ክሓስቡ ይግባእ። ሓደራ ክንብል እውን ንፈቱ። ንብርሃነ ትንሳኤ እንኳዕ ኣብፀሐኩም ክንብል እውን ንፈቱ። ኢየሱስ ክርስቶስ ንደቂ ሰባት ኣብ መስቀል ዝኸፈሎ መስዋእቲ ኣብ ትንሳኤ ማዕተብ ዓሪፉ እዩ። እዚ ድማ ንሰዓብቲ እምነት ክርስትና ኣዋጅ ዓወት እዩ። መቓብር ዝተዓሸገሉ፣ ሞት ዝሰልጠነሉ፣ ተስፋ ዝጸልመተሉ ምዕራፍ ተዓጽዩ፣ ህይወት ብግርማ ዝተገለጸሉ ዕለት እዩ። እዚ በዓል ካብ ሃይማኖታዊ ስርዓቱ ብዝሓለፈ ንደቂ ሰባት ዓብዪ ትምህርቲ ዝሃበ እዩ። ክርስቶስ ሞት ስዒሩ ከም ዝተለዓለ፣ ሰባት እውን ኣብ ውሽጦም ዘሎ ጽልኢት፣ ምክፍፋልን ተስፋ ምቑራጽ ስዒሮም ንሰላም ጠጠው ክብሉ ይግባእ ብምባል መልእኽቶም ዘመሓላለፉ ድማ ፕሬዚደንት ካውንስል ኣመንቲ ወንጌል ኢትዮጵያ ቀሺ ደረጀ ጀንበሩ እዮም። በጌታ የተወደዳችሁ በሀገር ውስጥና በውጭ ሀገር የምትኖሩ የወንጌል አማኞች አብያተ ክርስቲያናት ምዕመናን፣ የክርስትና እምነት ተከታዮችና ኢትዮጵያውያን ወገኖቻችን በሙሉ። ብጎይታ ዝተፈተውኩም ኣብ ውሽጢ ዓድን ወጻኢ ሃገርን እትነብሩ ኣመንቲ ወንጌልን ሰዓብቲ እምነት ክርስትናን ኢትዮጵያን ብምሉእኹም፣ ካብ ምሕረቱን ለውሃቱን ዝተበገሰ ንኹልኹም ብሰላምን ብጥዕናን ሓልዩ እንኳዕ ን2018 ዓመተ ምህረት በዓል ትንሳኤ ኣብጽሓኩም ኣብጽሓና ብምባል፣ ብውልቀይን ብሽም ኣመንቲ ወንጌል ኢትዮጵያ ሰናይ ትምኒተይ እንትገልጽ ብዝለዓለ ሓጎስ እዩ። በዓል ትንሳኤ እንትነኽብር ብስቓይን መከራን ኢየሱስ ክርስቶስ ዝረኸብናዮ ዘለዓለማዊ ትንሳኤ፣ ከምኡ እውን እግዚኣብሔር በቲ ሓደ ወዱ ዝገለጾ መግለጺ ዘይብሉ ፍቕሪ ብምሕሳብ ክነሕልፎ ይግባእ። በዓል ትንሳኤ ኢየሱስ ክርስቶስ ኣብ መስቀል ኮይኑ ድሕንነት ዝሃበሉ በዓል እዩ። ደቂ ሰባት እውን ኢየሱስ ክርስቶስ ዘርኣዮ ፍቕርን ትሕትናን ብምውሳድ ክትግብርዎ ከም ዝግባእ መልእኽቲ ተመሓላሊፉ እዩ። በእሁድ ሰንበት ማርያም መግደላዊት ገና ጨለማ ሳለ። ኣብ መወዳእታ ዜና ወጻኢ። በዓል ትንሳኤ መግለጺ ዓወት ህይወትን ሰናይነትን እዩ ክብሉ ፕሬዚዳንት ቭላድሚር ፑቲን ገሊጾም። ፕሬዚዳንት ሩስያ ቭላድሚር ፑቲን ንመላእ ህዝቢ ሩስያን በዓል ትንሳኤ ንዘኽብሩ ኦርቶዶክሳውያን ክርስትያናትን ናይ እንኳዕ ኣብጽሐኩም መልእኽቲ ኣመሓላሊፎም። ፕሬዚዳንት ፑቲን ኣብ መልእኽቶም፣ እቲ ዓብዪ በዓል ትንሳኤ ልቢ ሚልዮናት ሰባት ብናይ ሓቂ ሓጎስን ብዓወት ህይወትን ከምኡውን ብዓወት ፍቕርን ፍትሕን ከም ዝመልእ ገሊጾም። እቲ በዓል ንህዝቢ ምስቶም ዝጸንሑ ናይ ቀዳሞት ኣቦታት ልምድታትን መንፈሳዊ ክርስትና ክብርታትን ዘተኣሳስር ዓብዪ መዓልቲ ምዃኑ እውን ወሲኾም ሓቢሮም። ኦርቶዶክሳዊት ቤተ ክርስቲያን ሩስያን ካልኦት ሰዓብቲ ክርስትናን ታሪኻውን ባህላውን ውርሻታት ኣብ ምክልኻል፣ ትካል ስድራ ቤት ኣብ ምክርኻር ከምኡ እውን ንመንእሰይ ወለዶ ብትኽክለኛ ስነ ምግባር ኣብ ምህናጽ ዝጻወትዎ ዘለዉ ኣብነት ዘለውን ዝኸውን ግደ እቶም ፕሬዝደንት ንኢዶምዎ። ብፍላይ ድማ ሃይማኖታዊ ትካላት ምስ መንግስታዊ ኣካላት ብምውህሃድ ንሃገራዊ ሓድነት፣ ንናይ ሃይማኖት ሓበራዊ ዘተ ከምኡውን ኣብ ወተሃደራዊ ወፍሪ ንዘለዉ ዜጋታትን ስድራ ቤቶምን ዝገብርዎ ዘለዉ ደገፍ ዝነኣድ ምዃኑ ጠቒሶም። ፕሬዝዳንት ፑቲን ንመላእ ህዝቢ ሰናይ ጥዕናን ምዕባለን ብምምናይ እቲ በዓል ናይ ሰላምን ሓጎስን ክኾነሎም ዘለዎም ሰናይ ትምኒት ገሊጾም። ፓኪስታን ኣሜሪካን ኢራንን ስምምዕ ምቁራጽ ተኹሲ ከኽብራ ሓቲታ። ኣብ ማእኸላይ ምብራቕ ዘሎ ወጥሪ ንምንካይ ኣብ መንጎ ኣሜሪካን ኢራንን ብኣሸማጋልነት ፓኪስታን ክካየድ ዝጸንሐ ናይ ሰላም ዘተ ንግዚኡ ብዘይ ስምምዕ ምዝዛሙ ዝፍለጥ እዩ። ሚኒስትር ጉዳያት ወጻኢ ፓኪስታን ኢሻቅ ዳር ክልቲኦም ወገናት ዝኣተውዎ ናይ ክልተ ሰሙን ስምምዕ ምቁራጽ ተኹሲ ከኽብሩን ንቀጻሊ ዲፕሎማስያዊ ጻዕርታት ድሉዋት ክኾኑን ኣተሓሳሲቦም። ፓኪስታን ን24 ሰዓታት ኣብ ዝጸንሐ ናይዚ ላዕለዋይ ደረጃ ድርድር ኢታማጆር ሹም ሓይልታት ጦር ፊልድ ማርሻል ሰይድ ዓሲም ሙኒር ሓዊሱ ላዕለዎት መራሕታ ብምስታፍ ናይ ሽምግልና ግደኣ ተጻዊታ እያ። ምክትል ፕሬዝደንት ኣሜሪካ ጄዲ ቫንስ እቲ ዘተ ብዘይ ዝኾነ ስምምዕ ምዝዛሙ ድሕሪ ምግላጽ ካብ ኢስላማባድ ናብ ዋሽንግተን ተመሊሶም። ኣብ ኢስላማባድ ዝተኻየደ እቲ ዘተ ልኡኽ ኣሜሪካ ብጄዲ ቫንስ፣ ናይ ኢራን ድማ ብኣፈ ጉባኤ ፓርላማ ባገር ጋሊባፍ ተመሪሑ። ፓኪስታን ኣብ መጻኢ እውን ኣብ መንጎ ክልቲኤን ሃገራት ዘሎ ፍልልይ ብዘተ ንምፍታሕ እትገብሮ ጻዕሪ ከም እትቕጽል ኣፍሊጣ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ በዓል ፋሲካ ምኽንያት ብምግባር መኣዲ ኣካፊሎም። ፓኪስታን ኣሜሪካን ኢራንን ስምምዕ ምቁራጽ ተኹሲ ከኽብራ ሓቲታ። ክቡራት ተመልከትቲ፣ ንሎሚ ዕለት ሰንበት ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ደጊምና ንመላእ ሰዓብቲ እምነት ክርስትና እንኳዕ ን2018 ዓመተ ምህረት በዓል ትንሳኤ ኣብጽሓኩም ክንብል ንፈቱ። ጌታቸው ኣሎም ብሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፉ ምድላዋትና ሰናይ ግዜ ንኽኾነልኩም ትምኒትና እዩ።